ترخا أبزاقزا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقزا بتوم من تግራይ ዝገዙ ዝነበሩ ወተሃደራው መራሒ ራስ አበበ አረጋይ ቢሎም አፄ ኃይለ ሥላሴ ዝሐለፈ ነገር ኩሉ ሙሉእ ምሕረት ጌርናለና ዝብል በቃለ መሐላ ዝተደገፈም ካብዓሎም ካብ ንጉስ ኃይለ ሥላሴ ተላአኸ መራሕቶ ወያነውን ናይ ንጉስ ቃለ ሓንቲ ተአክል ኢሎም ቃል ንጉስ አኽቢሮም ዓዲ ዝኣተው ጀጋኑ ትግራይ ደጃዝማች በዛብህ ንጉስ ወድ መብረቕ ባሻይ ግራዝማች ጉግሳ መንገሻም ቀኛዝማች ሓጎስ ቡላም ሹምጽራ ሃደራ ተድላ ወዲ አባ ጎበን ፊቶራሪ ነጋሽ ደስታም ባሻይ አሰፋ ደረስ ግራዝማች አለማየሁ ደስታም ቀኛዝማች አለማየሁ ገብረ ጊዮርጊስ ቀኛዝማች ኃይሉ አብራሪ ግራዝማች ተፈሪ ሐሪሽ ፊቶራሪ ኪሮስ ብስራት ሓንታ አስመሮም አይተ ወልዳይ ገብረም አይተ ሀፍተ ስላሴም አይተ ሰገድ ደስታም አይተ ጎንበል አስመሮም ባሻይ አሰፋ ደረስ ተውሃሉ መራሕቲ بتزاز هاصي ኃይለ ሥላሴ ናብ አዲስ አበባ ንኹሶድ ምስተገበረ ኣብ ደብረ ብርሃን ከተማ ኣብ ሓንቲ ጸባብ ቤት ማእሰርቲ ተዳጉኖም ንሓደ ዓመት ዝኣክል ተኣሰሩ ቀጺሎም ድማ ንብዙሕ ግዜ ብመልክዕ ማሕዩር ንኽእሰሩ ተገበረ ብዙሓት ብጥርጣረ ዝተኣሰሩ ተጋሩ ጥሪቶም ንብረቶም ሸይጦም ጉቦ ብምኽፋለ ካብ ቤት ማእሰርቲ ወጽኦም ንዓዶም ዝተመለሱ እንትኾኑ እቶም ቀንዲ መራሕቲ ወያነ እዮም ዝተውሃሉ ግን ናብ ትግራይ ከይመለሱ ተኸልከሉ ብፍላይ እቶም ቀንዲ መራሒ ቀዳማይ ወያነ ዝነበሩ ብላታ ኃይለ ማርያም ረዳም ጽባሕውን ተመሊሱ ህዝቢ ኸላዓልን ከእድምን ስለ ዝኽእል ናብ ርሑቕ ቦታ ተወሲዱ ክእሰረለዎ ዝብል ብመንግስቲ ትእዛዝ ተመሓላለፈ ካብ ትግራይ ብመቑሕ ተኣሲሮም ናብ አዲስ አበባ ተወሰዱ ኣብ አዲስ አበባ ምስ ወጽሑ ድማ ናብ ቤት መንግስቲ ብእሱር ኣትዮም ኣብ ቅድመ ሃፀይ ኃይለ ሥላሴ ደው ኢሎም ንንጉስ ቃሎም ንኽው ተገበረ ሃፀይ ኃይለ ሥላሴ እውን ተቐቢሎም ነዚ ስዕብ ሕቶ ኣቕረብሎም ንምዃኑ ብዝባን ገረብ ወይ ብዝባን ወያነ ኢልካ ካብ እተገዝትስ ንምንታይ ኢኻ ብስምካ ብዝባን ኃይለ ማርያም ተባሂሉ ክግዘት ዘይገበርካ በልዎም ብላታ ኃይለ ማርያም ድማ ብባህልና ስልጣን ናይ ህዝቢ እዩ ህዝቢ ዝወከሎ ስም እንተዘይ ኮይኑ بولك أسب مجزات ببحلنا جبوا يكونن إلهم ملسلهم بملسي بلاد هاي لمريم أزيم استناددو حاسي هاي لسلاسة دمام أبرها خوينكا بتأيد كاوزوغا أخانا حزي باندبتكا توغ أنا زلا خايبس بمبال نوات هادراتهم تسوي عم وسيركم بتصنو أسروا إلهم أزدزوهم ኣብ ኢሉባቡር ጠቅላይ ግዛት ዝርከብ ጎሬ ዝተባሃለ ቦታ ተወሲዶም ድማ ካብ ሐምለ 1939 ዓመተ ምህረት ጀሚሮም ክሳብ 23 ሐምለ 1941 ዓመተ ምህረት ኣዳዎምን ኣጋሮምን ብመቑሕ ተኣሲሮም ናይ ፀሓይ ብርሃን ከይሪኡ ንኽልተ ዓመታት ኣብ ሓንቲ ጸባ ክፍሊ እናተሳቀዩ ንኽጸንሑ ተገበረ ድሕሪ ክልተ ዓመት ካብ ቤት ማእሰርቲ ጎሬ بسلمات ناب تقلاي جزات جامو غوفا أوراجا جلبنا هامر باكو فولي بوتا باكو غازر استبحال بوتا توسيدم نخ الصور تجبرم أبرخا باكو دما مسمان نفسب إنكي تراخوم بجزات ويدما محيور مستقمتهم بشأن شعات ميتين سان شدشتن آمت مرات مسفنا وسرعات هذه هاي لسلاسة مسودقان تحرينا عسران شو عتن عمتات إسرات تلاقوم بعد عصرت حدا لكاتي 1984 عامة مهرات أب كتما مقالة استسالت صنبل مبل 17 عامت لدت حوحات ترخيوام أب وان قداماي ويانا زتقاملو زنبرو ناي وجه منصر ويدما باينوكولار نخبر قداماي مينستر ايتملس زيناوي انتشلمو أب زسمعوا حصير مدره كمزي السعبي لهم نيرم كما يستعدل سبيلن እቶም ናይ ቀዳማይ ወያነ ቡጸተይ ነዚ ዓወት ዝን ነዛ خبرت ዕለትን 11 ለካቲት ሪኦም እንተዝስው ክንደይ ዕድለኛታት ምኾኑ ነይሮም ምስ በሉም
ቃልሲ ቀዳማይ ወያነ بخالأي ويانا سلسة عوة دما مسوعات بصوتهم بخنتو خمزي ترفا تقيسهم يوم بلاد هايلا مريم نأبو من برحوحات آيتا ملس زيناوي مسائر أي قداماي ويانا حزب تقراين آنا تصيرو زر إش اللمات عبركيتهم لهم يوم كبور قداماي منيستر آيتا ملس بعال عبي رأيين أريحو زمتن مرحي مخانم دما شلماتو تنبيتاوي يمثل كالي بمسفناو سرعت هاتسي هايلا سلاسة زدلي زنبورون ننوح آمتا ستأسورون جيغنا مرحي قداماي ويانم باشاي قوقسا منقشا يوم باشاي قوقسا منقشا عمز حارستو ويدما قداماي ويانم نابزل على بركن خبص استحبابورون نوراتو من طريتو من بمشات تمناجو عديقو من ويان تزعطقون سمي حربين يوم نوقع خيحا بالعلواينت كابز مرح جاقانو مرحت قداماي ويانا حدا تخونم نلعلواي أزازي سراويت هاتسي هايلا سلاسة زنورو شالك دحار جنرال إساياس قبر سلاسة أبتي وقع زمارخ يوم الناتب حالة زنقر اللهم سمو يجيقنا يوم أب انبالاج مسراويت منقست إنجليزن هاتسي هايلا سلاسة نستقبر حيال وقعون حرستو ويانتي نامرحو بجاقنات كابز تواقو مرحت قداماي ويانا حدا يوم سنداي شحان ملوء بزبادي قوقسا منقشا أمسيل كولادي ناتب حالة زدرفو اللهم زنورو فلوطن بهزبي عبي تقبال ندت زنورو من مرح يوم زوم جيغنا مرح ويانون مسكالوت أب تحتي قيد سرعة هايلا سلاسة زودق مرحت ويانم كرون كريتا أدوام بموقح تأسيرهم بأقرون كاب تقراين أب أديس أبابا توصدون دحري ناي حادور حي قعزة سقاي أديس أبابا مسوص حدمام بتيج أكان مسفنا وسرعات شوا نايموت فردي تفردهم صني حجن زحاسو حاسيو فردهم نام مأسر استسلز تغير اللهم دحرينا عسرت حمشت عامتات مأسرتي بشحنت شعات تميتن حمسان حدا آمت مرات تفتيحهم دحري ون انتوخنا ناب تقراي تمليسهم كال اي كيو يونو ساق اسرعات هايلا سلاسم وردا أما حداري بزبل قروا بشفاتو من انت قتلهم ناب شفاتو زوز حلو ميتا روبي زبحال تلعهم قمت أسر تقارو تعاتيقهم ميتا روبي زخدو باشاي قوقساقن بتوم شفاتو اي تقتلون يقداس نتوم أبرسي نفتنيا سرعات هايلا سلاسة تدريوم نشوكون حزب أورما زساقاي زنورم نايتي كباب شفاتو أب حتير جيزا إدم هيوام كأتو بمقبار أو وردا ميتاروي سلام فتحن أسفينو منيروم نجيقنناتن ميزاناو داينناتن باشاي قوقساس تعزو شكونات جبارات ميتاروبي ون بخمزي السعب زيما وديسان وميم سوري جاتشون قمطادا دانيا جاتشون قوقسادا ترجمو سر مالت قمطايو دانيا مالت قوقسايو حربنيا باشاي قوقسا أميتا روبي نهزبن منقسن زتاكم سلامن فتحن يفتقرون بر بوغن هاتسي هايلا سلاسة باشاي قوقسا مويان حريقو ايو زبل امنات اين اورومن كساب علتا موتو مشحنت شعاتا ميتن حامسان تشعاتا آمتا مرات باشاي قوقسا ناب تقراي كملاسو اي فكادلو من نيروم بشحنت شعاتا ميتن حامسان حاموشتان آمتا مرات ولادي ام قرازماج من قشا زودا ميتوم نتقراي كيدوم أبسنا سرعات كبري ولادي أم نخركو فقاد حاتيتوم السلس تخلكولم أب أديس أبا زنبور تقارو 50,000 قرشي سبسيوم نسبة سلطانات هايلا سلاسة قوبا مسكفلم نعسرت معلتي بحلو توتهدرات ناب تقراي كيدوم نيروم باشاي قوقسا موسيوم سمع حزب حنطالة وجرات قلبت إلو بموسا نافقوتن تحاقواسن نجيقنا مراحيو نحنق بمسعام قلسام بزي استناددو حلوتي باشاي قوقسا دمام قنفع خيحزو اي تسعمو بلو دك عدوم كيرنا نافقهم زنورو باشاي قوقسا قنام عشان كوي دك عدي زنب عدي ونيس عامني إيلوم ملسو اللوم دحري قبر أبو أميلوم استقمت اللان عسرت معالتتات كساب علتهم وتوم شحنت شعاتا ميتن حامسان تشعاتا آمت مرات نتقراي كيتمولسو عدو منا نافقو حليفهم اتوم كاب شحنت شعاتا ميتن سلاسان 4 آمت مرات جميروم أو قوتات إيروب بمعراد أنصار سرعات هايلا سلاسة زك على سوزنورو في توراري تسمى تسفايون
ب1935 ዓመተ ምህረት ምስ መራሕቲ ወያነ ተራኺቦም ግንባር ፈጠሩ ህዝቢ ብሔረሰብ ኢሮብ ብስርዓት ሃይለ ስላሴ አይን ግዛን ኢሉ ንኽዕምጽ ካብ ምግባሮም ብተወሳኺ ንመራሕቲ ወያነ ኣጽዋር ብምርዳእ ኣብ ህዝባዊ ቃልሲ ቀዳማይ ወያነ ዓብዪ ተራ ተጻዊቶም እዮም ሓይሊ ወያነ መስተዳኸመ እውን ብሻለቃ ዳሓር ጀነራል ጀጋማ ኬሎ ዝምራሕ ሰራዊት መንግስቲ ፊተውራሪ ተሰማ ተስፋይ ንምሓዝን ህዝቢ ኢሮብ ዕጥቁን ምፍታሕን ብዝብል ብዓዲግራት ኣቢሉ ናብ ኢሮብ ኣተወም ኣብ ከባቢ ዳልጌዳ ዓሪዶም ዝነበሩ ፊተውራሪ ተሰማ ተስፋይ እውን ነቲ ወራርን ምምካት ብሚያዝያ 1936 ዓመተ ምህረት ምስ ሰራዊት መንግስቲ ንኣስታት ክልተ መዓልቲ ተዋጊኦም እዮም ሰራዊት መንግስቲ ንፊተውራሪ ተሰማ ምምራሕ እኳ እንተዘይከኣለም ኣብ ልዕሊ ሰላማዊ ህዝቢ ኢሮብ ግን ብዙሕ ግፍዒ ፈጺሙ እዩ ምስቶም ኣብ ቀላቀል ዓፋር ዝዓረዱ መራሕቲ ወያነ እናተራኸቡ ንኣስታት ክልተ ዓመት ኣብ በረኻታት ምብራቕ ትግራይ ዝጸንሑ ፊተውራሪ ተሰማ ኣብ መወዳእታ ድማ መንግስቲ ንፊተውራሪ ተሰማ ሓዊሱ ካልኦት ዓበይቲ መራሕቲ ወያነ ብምሕረት ንኽኣትዉ ብዝገበረሎም ጻውዒት ብ1938 ዓመተ ምህረት ናብ መንግስቲ ኣተዉ ንፊተውራሪ ተሰማ ተስፋይ ናብ መንግስቲ ከኣትዉ ሸምገልዎም ፊተውራሪ ታደሰ ነጋሽ ቢትወደድ ኣስፋ ወልደ ሚካኤል ሊቀ ሊቃውንት ገብረ መስቀልን ፊተውራሪ ገብራይ ግደይን ከም ዝኾኑ ኣቶ ወሰን ተሰማ ይሕብሩ ካብ ዓዲግራት ተታሒዞም ናብ ኣዲስ አበባ ምስከዱ ድማ ብመሓይር ወይ ድማ ግዞት ተኣሲሮም ብመዓልቱ ናብ ዝፋን ችሎት እናቀረቡ ን6 ዓመታት ምስተቐመጡ ብ1943 ዓመተ ምህረት ተፈቲሖም ንዓዶም ተመለሱ ብሸውዓተ ታሕሳስ 1952 ዓመተ ምህረት ድማ ናብ ሃይለ ስላሴ ኸጠርዑ ኢሎም ኣዲስ አበባ ምስከዱ ሽጉጥ ሒዞም ናብ መንበር ሃጸይ ሃይለ ስላሴ ዝነበረ ኢዩቤል ቤተ መንግስቲ ብምእታው ንሃጸይ ሃይለ ስላሴ ክቐትሉ ፈቲኖም እዮም ብዝብል ሰበብ ንዝተወሰነ ግዜ ኣብ ማእኸላዊ ክእሰሩ ተገይሮም ነይሮም ካብ ማእኸላዊ ምስ ወፁ እውን ንሓደ ዓመት ኣብ ትሕቲ ኮነሬል ወርቅነህ ገበየሁ ብመሓይር ወይ ድማ ግዝኣት ተቐመጡ ፊተውራሪ ተሰማ ተስፋይ ኣብቲ ብ1953 ዓመተ ምህረት ብኮነሬል ወርቅነህ ገበየሁን ጀነራል መንግስቱ ንዋይን ዝተፈተነ ዕልዋ መንግስቲ ንኸሳትፍዎም ዝተፈላለዩ መማለድታት ይቐርቡሎም ከም ዝነበሩ ኣይተ ወሰን ተሰማ ይገልጹ ብመንግስቲ ምሕረት ተገይሩልኩም ዝብል ኣዋጅ ምስ ሰምዑ ኢዶም ሂቦም ዝኣተው ብዙሓት መራሕቲ ወያነ ሰብ ኣብ ዝተኣከበሉ ዕዳጋ እናተወሰዱ ብሓለንኪ ክግረፉ ይግበር ነይሩ ገሊኦም ንዝተወሰኑ ዓመታት ተኣሲሮም እንትፍትሑ ኣብ ቤት ማእሰርቲ ብሕማምን መግረፍትን ተሳቂዮም ዝሞቱ እውን ኣለዉ ኢዶም ሂቦም ምስ ኣተው ናብ ቤት ማእሰርቲ ከይተወሰዱ ዝተቐተሉ እውን ነይሮም እዮም ብመስፍናዊ ስርዓት ሃይለ ስላሴ ዝፍጸም ዝነበረ ማእሰርትን መቕተልትን ኣብ መራሕቲ ወያነ ጥራሕ ኣይብቅዕን ዳርጋ ኩሎም ዓቀይቶት ትግራይ ግዳይቲ መቕጻዕቲ ኮይኖም እዮም እቲ ብ15 ጥሪ 1937 ዓመተ ምህረት ብቶም ዋና ጸሓፊ ጠቅላይ ግዛት ትግራይ ቦክረ ወልደ ጊዮርጊስ ስለ ትግራይ ጠቅላይ ግዛት የጸጥታ ኣኳን ብዝብል ርእሲ ናብ ሃጸይ ሃይለ ስላሴ ጸሓፍዎም ኣብ ሃገር ግዛት ሚኒስተር ዝርከብ ሰነድ ከምዚ ብምባል ይገልጾም ብዙሓት ሰበስልጣን መንግስቲ ዝነበሩ ተወለድቲ ትግራይ ኣፎም ምስ መንግስቲ ልቦም ምስቶም ዝዓመፁ ወየንቲ ነይሩ ካብ ማእኸል ዓዲ ተሸይምና ናብ ትግራይ ዝተልኣኽና ካብ መጀመርያ ትሒዝና ብዛዕባ ዕለታዊ ምንቅስቃስን ትልምን ወያነ ንምፍላጥ እንተፈተና እውን ነቶም ተወለድቲ ትግራይ ዝነበሩ ሰበስልጣን መንግስቲ እናጠየቕና ስለ ዝኾነ ትክክለኛ ሓበሬታ ኣይንረክብን ነይርና ተወለድቲ ትግራይ ዝነበሩ ሰበስልጣን መንግስቲ ዝሰምዑዎ ሓበሬታ ኣይነግሩናን ነይሮም እንተነገሩና ድማ መዓልቱም ዝሓለፈ እቲ ጉዳይ ምስ ተፈጸመ ወይ ኣዛዊዖም እዮም ዘቕርቡልና ነይሮም ናይዚ ዋና ምኽንያት ድማ እቶም ስልጣን መንግስቲ ጨቢጦም ዝነበሩ ተወለድቲ ትግራይ እውን ብልቦም ደገፍቲ ወያነ ስለ ዝነበሩ እዮም ናይዚ ካልእ መረጋገጺ ዓመፅ ወያነ ደፊኡ ምስ መጸ ማእኸላይ መንግስቲ ዘሎን ዘየለን ሓይሉ ተጠቂሙ ነቲ ዓመፅ እንትከላኸል እቶም ተወለድቲ ትግራይ ዝነበሩ ሰበስልጣናት ግና ካብቲ ውግእ ንርእሶም ኣግሊሎም ስቕ ካብ ምባል ሓሊፎም እዚ ዝበሃል ንመንግስቲ ዝረብሕ ስራሕ ኣይሰርሑን ብሓፈሻ እቶም ብመንግስቲ ተሸይሞም ዝነበሩ ተወለድቲ ትግራይ
አፎም ምስ መንግስቲ ኢና እንተወሉውን በተግባር ግን መንግስቲ ዝጭነቆ ይነበሩን በአንጻሩ ብልቦም ደገፍቲ ወየንቲ እዮም ነይሮም ከምኡ እንተዘይኮን ነይሮም ካብቶም ኣብ ላዕሊ ዝገለጽናዮም ብተወሳኺ ወየንቲ ደፊኦም ንመቐለ እንትቆጻጸሩም ኣብ መቐለ ዝነበረ ገንዘብ መንግስቲ ብወየንቲ ከይውረረ ኣቐዲሞም ምሕባእ ይኽእሉ ነይሮም እናረኡን እናፈለጡን ስኽ ስለ ዝበሉ ግን ገንዘብ መንግስቲ ብወየንትን ብለያው ከተማን ተወሪሩ ተሪፍ እዩ ካብዚ ዝኸፍአ ድማ ዝተፈላለዩ ሚስጥራት መንግስቲ ዝሓዘ ሰነድ ብዘይ ምሕብኦም ኣብ ኢድ ወየንቲ ብምውዳቑ ንመንግስቲ ዓብዪ ጉድኣት ኣጋጢምዎ እዩ ብምባል እዮም በኽረ ወልደ ጊዮርጊስ ወቐሶም ዝገልጹ ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ